ሰላም ክቡራት ተኸታተልቲ መደበይ፣ ከመይ ቀኒኹም? እምበኣር ሎሚ እውን ንዓኹም ይምህርን የዘናግዕን እዩ ዝበልክዎ ጥዕናዊ ጉዳይ ሒዘልኩም መጽየ ኣለኹ። ምሳይ ክትጸንሑ ብኽብሪ ይዕድመኩም። እምበኣር ንሎሚ ንርእዮ ድማ ብብዝሒ ኣብ ቆርበትና ዝወጹን ንመብዛሕትና ዘተሓሳስበና ሓሙሽተ ቀንዲ ቀንዲ ናይ ቆርበት ጸገምን ምኽንያታቶምን እቲ ቅኑዕ መፍትሒኦም እውን ክሕብረኩም እየ። ኣብ ትሽትሽናን ብርክናን፣ ጽልም ዝበለ ቆርበት፣ ፈጸጋን ጸለምቲ ትንኩዓትን ወይ ድማ ዳርክ ስፖት ንብሎም፣ ምጭዓይ ወይ ድማ ስትሬች ማርክ፣ ከምኡ እውን ንፎሮፎርን ብስፍሕ ዝበለ ሎሚ ክንርእዮ ኢና። ንመብዛሕትና ሕቶ ዝኾነና ብዝተኻእለ መጠን ክምልሰልኩም ክፍትን እየ። ብርግጽ ኣብ ቆርበትና ንርእዮም ለውጥታት ዋላ እኳ ንሕማቕ ዘብጽሑናን ዘቕትሉናን ኣይኹኑ፣ ግን ድማ ገለ ገለ ኣብ ኣካላትና ዝርከቡ ሕጽረት ማዕድናትን ናይ ሆርሞናት ምቅዋስ ጠቆምቲ ምዃኖም ዘርኢ እዩ። ብተወሳኺ ድማ ኣብ ቆርበት ዝወጹ ዘየድልዩ ለውጥታት ርእሰ ምትእምማንና ስለ ዘጥፍኡልና፣ መብዛሕትና ዘይንፍትኖ ነገር ከም ዘየለ ዘይከሓድ ሓቂ እዩ። በዚ ድማ ብግምት ኣብ ቆርበትና ንፍትኖም ዝተፈላለየ ነገራት ካብ መፍትሒኡ ሳዕቤኑ ዝገደደ ዝኸውን፣ ዝተሓላለኸ ናይ ጥዕናዊ ጸገማት ከምጽኡልና ከም ዝኽእሉ እውን ክንርስዖ የብልናን። ብዝኾነ ግን ኣብ ቆርበትና ንዝወጹ ሓሙሽተ ጸገማትን መፍትሒኦምን ክሕብረኩም እየ፣ ምክትታል ኣይተቋርጹ። ቀዳማይ ንሪኦ ናይ ትሽትሽና ምጽላም እዩ። ናይ ነብስና ቆርበት ብዝተፈላለየ ምኽንያት ዝጽልም እኳ እንተኾነ፣ እዚ ምጽላም ብፍላይ ኣብ ከባቢ ትሽትሽ ዝረአ ግን፣ ከምኡ እውን ኣብ መፍረ ኣካላት፣ ብርክን ክሳድን ክኸውን እንከሎ፣ ኩላቶም ነናቶም ዝተፈላለየ ምኽንያት እኳ እንተሃለዎም፣ ብፍላይ ናይ ትሽትሽ ምጽላም ግን ካብ ጉድለት ጥንቃቐን ግጉያት ምርጫታት ዝተለዓለ ዝመጽእ ዓቢ ዕድል ኣሎ። ብሓፈሻ እውን ጨና ዘለዎምን ንቆርበት ዘነድሩ ክሬማትን ዴዶራንት ብብዝሒ ምጥቃምን ኣብ ኣካላትና ጥብቕ ዝበለ ክዳውንቲ ብምውዳይን ብተደጋጋሚ ትሽትሽና ምልጻይን ጉድለት ጽሬት ስዒቡ ዝመጽእ ዝሞቱ ዋህያታት ምእካብን ከምኡ ድማ ውርሻ ተረቋሕቲ ምኽንያታት ክኾኑ እንከለዉ፣ ብተወሳኺ ድማ ልዑል ርጉድን ንሕማም ሽኮር ስዒቡ ዝመጽእ እዚ ናይ ትሽትሽን ከባቢ ክሳድን ምጽላም ድምቕ ኢሉ ዝረአ ይኸውን። እምበኣር ከምዚ ዓይነት ናይ ትሽትሽ ምጽላም ዘሸግረኩም እንተኾይኑ፣ ናይ ቫይታሚን B3 ትሕዝቶ ዘለዎ ኒያሳሚድ ዝበሃል ኬሚካል ዝሓዘ ኣንቲፓሪስፓይራንት ምጥቃም ይምከር። ነዚ ዝኸውን ጽቡቕ ምሳሌ ድማ ዶቭ ዝበሃልን ካልኦት እውን ኒያሳይሚድ ዝተባሃለ ኬሚካል ከም ዘለዎም ዝገልጹ ጽሑፋት ዘለዎም ኣንቲፓሪስፓራንት ምስ እትጥቀሙ፣ ብቕልጡፍ ንዝጸለመ ቆርበት ናብ ንቡር ምምላስ ይከኣል። ካልእ መፍትሒ ድማ AHA ካብ 30 ሚእታዊት ንላዕልን BHA 2 ሚእታዊት ዝብል ጽሑፍ ዘለዎ ዘ ኦርዲናሪ ብዝብል ዝፍለጥ ናይ ሲፎራ ምህርቲ ዝኾነ ክትጥቀሙ ትኽእሉ። እዚ ናይ ፒሊን ሶሉሽን ኣብ ሰሙን ንሓንቲ መዓልቲ ጥራይ ምልካይን እሞ ድሕሪ 5 ደቂቕ ድማ ምሕጻብ ንዝጸለመ ትሽትሽ ንምጽዕዳው ቀሊል ኣማራጺ እዩ። ቅድሚ ትሽትሽ ምልካይና ኣብ ኢድና ን5 ደቂቕ ምፍታን፣ እዚ ድማ ነድሪ ዘስዕበልናን ዘየስዕበልናን ንምፍላጥ ይከኣል። ብተወሳኺ ትሽትሽ መሊሱ ከይጸልም መታን ካብ ምልጻይ ዋክስ ምጥቃም ዝሓሸ ኣማራጺ እዩ። ከምኡ ድማ ኣብ ትሽትሽና ዝጠብቕ ክዳውንቲ ዘይምልባስ። ካልኣይ ንሪኦ ፈጸጋ እዩ። ካልእ ናይ ብዙሓት ሰባት ልሙድ ናይ ቆርበት ጸገም ፈጸጋ ክኸውን እንከሎ፣ ብኣውርኡ ድማ ኣብ ቆርበት ዘለዉ ቀዳዳት ብቕብኣት ወይ እውን ብዝሞተ ቆርበት ወይ ድማ ካብ ምእካብ ባክቴርያ ዝተላዕለ ክዕበሱ እንከለዉ ዝፍጠር ናይ ቆርበት ጸገም እዩ። እዚ ጸገም ብፍላይ ኣብ ገጾም ወዝ ዘለዎም ሰባት ዝገደደ ክኸውን እንከሎ፣ ገጹ ወዝ ዘለዎ ወይ እውን ዘይቲ ዝተፍእ እንተኾይኑ፣ ዶሮና ወይ ዝሞተ ቆርበት ብቐሊሉ ኣብ ገጽና ክእከቡን ብቐሊሉ ድማ ናይ ገጽና መናፊት ክዓብስዎ ይኽእሉ። ስለዚ ወዝ ዘለዎ ገጽ ሃሊኩም ፈጸጋ ብተደጋጋሚ ዘሸግረኩም እንተኾይኑ፣ መጀመርያ እዞም ካብ ዘይቲ ነጻ ዝኾኑ ናይ ገጽ መሕጸቢ ጥራይ ዝኾኑ ኣብ መዓልቲ ክልተ ግዜ ብምውቕ ዝበለ ማይ ምሕጻብ ኣድላዪ እዩ። ምስ ተሓጸብኩም ድማ መለስለሲ ገጽ ምልካይ ኣድላዪ ክኸውን እንከሎ፣ እዚ መለስለሲ ምስ ተሓጸብኩሞ ኣብ መዓልቲ ክልተ ግዜ ክትልከይዎ ትኽእሉ ምዃንኩምን ብግዜ መዓልቲ ክትወጹ እንከለኹም ፈጸጋ ንኸይፍጠር ዝጠቅም ክሬም ወይ መከላኸሊ ጸሓይ ሳንስክሪን ምልካይ ኣይትረስዑ። ከም ዝፍለጥ ፈጸጋ ምንታዕ ካብ ጥቕሙ ጉድኣቱ ስለ ዝዓቢ ከምኡ ካብ ምግባር ተቖጠቡ። ብተወሳኺ ገጽ ካብ ክልተ ግዜ ንላዕሊ ምሕጻብን ደጋጊምካ ምትንካፍን ግቡእ ኣይኮነን። ሳልሳይ ንሪኦ ጸለምቲ ትንኳዕ ትንኳዓት ናይ ዳርክ ስፖት እዩ። ምኽንያታት ፈጸጋ ኣብ ነንትዓሉ ግዜ ኣብቲ ቦታ ጸሊሞም ዝተርፉ ምልክታት ወይ ሃይፐርፒግመንት ወይ ድማ ብዝተፈላለየ ምኽንያታት ኣብ ዓይኒ፣ ኣብ ኣፍ ወይ ኣብ ከባቢ ብርኪ ዝፍጠሩ ናይ ቆርበት ሕብሪ ዝቕይርን ዝጽልምን ክኸውን ይኽእል እዩ። እዚ ኩነታት ምስ ዝፍጠር ቀዳማይ መፍትሒ ትሕዝቶ ቫይታሚን ኤ ዘለዎ ጀል ክኸውን እንከሎ፣ እዚ ቅብኣት ድማ ኣብ ሰሙን ሰለስተ ግዜ ምሸት ምሸት ጥራይ ምልካይ የድሊ። ነዚ ዝመስል ናይ ቆርበት ምጽላም ኣብ ከባቢ ኩርናዕ ኢድና ወይ ድማ ብርክና እንተኾይኑ ድማ ኣልፋ ዝበሃል ቅብኣት ኣብ መዓልቲ ክልተ ግዜ ብምልካይ ነቲ ጸገም ብቕልጡፍ ምፍታሕ ይከኣል። እዚ ቅብኣት ግን ነብሰ ጾራትን ዘጥቡባ ኣዴታትን ብፍጹም ክጥቀማሉ የብለንን። ራብዓይ ንሪኦ ጻዕዳ ሕንጻጽ ወይ ስትሬች ማርክ እዩ። ጻዕዳ ሕንጻጽ ወይ ድማ ስትሬች ማርክ ካብ ዝፍጠረሎም ምኽንያታት ዝተፈላለዩ ናይ ቆርበት ሕማማት፣ ምውሳኽ ክብደት፣ ጥንስን ካብቶም ቀዳሞት ዝጥቀሱ እዮም። ኣብ ሃገር ጀርመን ዝስራሕ ናይ ስትሬች ማርክ መጥፍኢ ክሬም ውጽኢታውያን ካብ ዝኾኑ ኣማራጺታት ኣብ ቅድሚት ተሰሪዑ ኣሎ። እዚ ክሬም ንግሆን ምሸትን ኣብቲ ጻዕዳ ሕንጻጽ ወይ እውን ኣብቲ ስትሬች ማርክ ዘለዎ ቦታ ምልካይን እንዳኽበብካ ምድራዝን ምጥቃም ምስ ጀመርኩም፣ ኣብ መንጎ 4 ክሳብ 8 ሰሙን ብግልጺ ርኡይ ለውጢ ከርእየኩም እዩ። ሙሉእ ብሙሉእ ንኽጠፍእ ግን ከም ናይቲ ስትሬች ማርክ ዕቤትን ዝጸንሖ ግዜ ዝውሰን ክኸውን እንከሎ፣ ን12 ሰሙን ልዕሊኡን ከየቋረጽኩም ምጥቃም የድልየኩም። ኣብ መወዳእታ ግን ውጽኢታዊ ከም ዝኸውን ኣየጠራጥርን። እዚ ክሬም ኣብ ግዜ ጥንሲ ምጥቃም ዘይምከር እኳ እንተኾነ፣ ዘጥቡባ ኣዴታት ግን ክጥቀማሉ ይኽእላ እየን። ብተወሳኺ እውን ካካኦ ባተር እዚ ጻዕዳ ሕንጻጽ ኣብቲ መጀመርያ ግዜ ዝወጻሉ ምስ እንለኽዮ ደሚቑ ንኸይረአ ይሕግዝ። እቲ ሕንጻጽ ዝጸንሐ እንተኾይኑ ድማ ንኽሃስስ ክገብሮ ይሕግዝ። ነብሰ ጹራት እውን እንተኾነ ክጥቀማሉ ይኽእላ እየን። ድሕሪ ሕርሲ ሕንጻጽ ወይ እውን ስትሬች ማርክ ክፍጠር ንዝኽእል ዕድል ከጽብቦ ይኽእል። ሓምሻይ ንሪኦ ፎርፎር እዩ። ካልእ ምስ ቆርበት ዝተተሓሓዘ ንብዙሓት ሰባት መዓልታዊ ፈተነ ኮይኑ ዘሎ ፎሮፎር ወይ ድማ ዳንድሩፍ ምዃኑ ይፍለጥ። ኣብ ሓምሓም ርእስና ዘሎ ቆርበት ትርኩስ ኣብ ዝኾነሉ ግዜ ዝሞቱ ናይ ቆርበት ዋህዮታት ክጣበቑን ከም ዝእከቡን ብምግባር ኣብ ጨጉርና ጻዕዳ ኮይኖም ዝረኣዩ ናይ ቆርበት ገፈላት ከም ንርኢ፣ ናይዚ ቀንዲ ምኽንያቱ ድማ ምንቃጽ ቆርበትን ዘይሰማምዑና ንጨጉርና ንከላኸለሉ ምህርትታት እዮም። ከምኡ ድማ ዝተፈላለዩ ሕማማት ቆርበት ክኾኑ ይኽእሉ። ፎሮፎር ካብ ሰብ ናብ ሰብ ዘይመሓላለፍ ክኸውን እንከሎ፣ ብተወሳኺ ጽሬት ካብ ዘይምሕላው ዝመጽእ እውን ክመስለና የብሉን። እምበኣር ናብ መፍትሒኡ ምስ እንኸይድ ድማ፣ ጨጉርና ንምጽራይ ንጥቀመሉ ምህርትታት ኣርጊጽና ምፍላጥ የድልየና። ካብ ኣብ ዝርዝር ትሕዝቶ ኬሚካላቶም ምርኣይ ድማ ብቐሊሉ ክትረኽብዎም ትኽእሉ። ፎሮፎር ንምጥፋእ ኣብ ቅድሚት ዝስርዑን ኣርባዕተ ሻምፖታት ክሕብረኩም እየ። ቀዳማይ ሰን ብሉ ዝበሃል እዩ። ካልኣይ ዳንድሮፍ ረሊፍ ይበሃል። ሳልሳይ ድማ ሄድ ኤንድ ሾልደር ዝበሃል እዩ። ራብዓይ ድማ ፍሪ ኤንድ ክሌር። ካብዞም ፍርያት ንሓደ ተጠቂምኩም ኣብ ሰሙን ሰለስተ መዓልቲ ሓምሓም ርእስኹም ብግቡእ እንዳፋሕፋሕኩም ን5 ደቂቕ ዝኸውን ምጽናሕን ምሕጻብን ፎሮፎር ብቕልጡፍ ንምእላይ ትኽእሉ። ነዞም ፍርያት ተጠቂምኩም ለውጢ እንተዘይርኢኹም ግን፣ እቲ ጸገም ካብ ፎሮፎር ልዕል ዝበለ ምዃኑ ሓባሪ ስለ ዝኾነ፣ ናይ ቆርበት መርመራ ምግባር የድልየኩም። ነቲ ሽግር ቅኑዕ ምኽንያቱ ምፍላጥ ግቡእ ይኾነኩም ማለት እዩ። ክቡራት ተኸታተልቲ መደበይ፣ በዚ ዘቕረብኩልኩም መደብ ተማሂርኩምን ዓጊብኩምን ክትኮኑ ተስፋ እንዳገበርኩ፣ ኣብ ዝቕጽል ብኻልእ ትሕዝቶ ክሳብ ንራኸብ፣ ኣብዚ ቻነል ሓደሽቲ እንተለኹም ንምትብባዕ ሳብስክራይብ ክትገብሩ፣ ነዚ ቪድዮ እንተፈቲኹሞ እውን ላይክ፣ ሼር ግበርዎ ኢኹም። መሃሪ መደብ ኢለ እየ ዝሓስብ። ክሳብ ኣብ ካልኣይ መደብ ንራኸብ፣ ኣብዚ ወዲኤ ኣለኹ። ሰሰናዩ ንዓኹም።